መዝሙር ዳዊት ምዕራፍ 125 እቶም ብእግዚአብሔር ዝውከሉ ከምታ ዘይትናወጽ ንዘለዓለም እትነብር ከረን ጽዮን እዮም። ኣብ ዙርያ ኢየሩሳሌም ኣኽራን ኣሎ። እግዚአብሔር ከኣ ካብ ሕጂ ክሳዕ ዘለዓለም ኣብ ዙርያ ህዝቡ እዩ። ስለዚ ጻድቃን ኣእዳዎም ናብ ዓመፃ ከይዝርግሑስ በትሪ ረሲእነት ኣብ ርስቲ ጻድቃን ኣይነብርን እዩ። ጎይታዬ ንሰናያትን ንቑኑዓት ልብን ሰናይ ግበረሎም። ነቶም ናብ ጡብጡዋይ መገዶም ዘይግልሱ ግና እግዚአብሔር ምስቶም ገበርቲ እከይ ክሰዶም እዩ። ሰላም ኣብ ልዕሊ እስራኤል ይኹን።